ሰላም ሰላም ተኸታተልቲ መቓልሕ መንእሰያት፣ ሎሚ ኸኣ ከምቲ ናይ ቅድሚ ሕጂ ሓድሽ ሒዘልኩም መፂአ ኣለኹ። ሓድሽ ከይኮነትን ሓደ ክልተ ሰባት ትፈልጥዋ ትኾኑ ኢኹም። እሳ ኸኣ ብዛዕባ ናይ ኣማዞን ማለት እዩ። እቶም ብብዝሒ ካብ ኣማዞን ጠለባት እትጠልቡ እትዕድጉ ማለት እዩ። ከመይ ጌርኩም ብሕስር ዝበለ ብፍርቂ ዋጋ ካብ ኣማዞን ክንዕድጎ ንኽእል ዝብል ቴማ ሒዘልኩም መፂአ ኣለኹ። ሃራይ እምበኣር፣ እዛ ኣፕሊኬሽን ከምቲ ናብ ዝኾነ እያ ትሰርሕ፣ ማለት ናብ ኣንድሮይድ፣ ኣይፎን ኣብ ክልቲኡ እያ ትሰርሕ። ጸገም የብላን፣ ኣብ ክልቲኡ ኣውሪድኩም ክትጥቀሙላ ትኽእሉ ኢኹም። ሕጂ ግን ካብኣ ከብለኩም ኣብዛ ቀዳመይቲ ዘላ ከምዚኣ ትመስል፣ እዚኣ ኢልና ንጽሕፋ። ከምዚ ጌራ ክትከፍተልኩም እያ። ኣነ እኮ ኣውሪደያ ስለ ዝጸናሕኩ ምስ ኣውረድኩማ ኦፐን ትብሉዋ፣ ከምዚ ጌራ ክትከፍተልና እያ እምበኣር። ኣብቲ መጀመርያ ክትከፍትዎ ከለኹም እውን ከመይ ጌርኩም ከም ትዕድጉ ወይ ከመይ ጌርኩም ናብቲ ዝኾነ ዌብሳይት ከም ተመሓላልፍዎ ከተርእየኩም እያ። ብዙሓት ከተርእየኩም እያ ማለት እዩ። ንስኹም ከዓ ከምኡ ጌርኩም ታሽሙ ትገብሩ። እቲ ዘድልየኩም ንኣብነት ኣብዚ ረኺብኩሞ ዝበለጸ ማለት እዩ። እንተዘይረኺብኩሞ ድማ ብዝያዳ ኣብዚ ታሕቲ ዘላ ማለት እዩ ካተጎሪ ንኣቱ። ድሕሪኡ ኣብዚ ሕጂ ብዙሕ ዓይነት ኣሎ። ናይ መኪና ተደልዮም ኣብቲኣ ናይ መኪና ትኣትዉ። ናይ ስራሕ ተደልዮም ናይ ስራሕ ኣለኩም፣ ናይ ሞባይል፣ ናይ ኢርፎን፣ ናይ ገለ ናይ ኤሌክትሮኒክ ገለ መለ ብዙሕ ነገራት ኣሎ ኣብዚ ማለት እዩ። ሕጂ ንኣብነት ኣብዛ ናይ ሞባይል ኣትየ ኣለኹ ኣነ። ኣብዛ ኣቲና ከምዚ ኢሉ ይጸንሓና። ኣብቲ ላዕሊ እውን ሰርች ክንገብር ንኽእል ኢና፣ እቲ ዝደለናዮ ዓይነት ንብረት ማለት እዩ። ከምዚ ጌርና ሰርች ንገብር ማለት እዩ። ሕጂ ንኣብነት ኣነ ኣብዛ ኤድፎን ማለት እዩ። ነዚኣ ሕጂ ክዕድጋ እያ ማለት እዩ። ኣብዛ ሕጂ ክንደይ ትብላ ኣላ ዋጋ? 19.95። እዚኣ ሕጂ ኣብ ኣማዞን ብጣዕሚ ክብርቲ እያ። ሕጂ ባይ ናው ንብላ። ተኻቢላ ናበይ ወሲዳትኒ? ናብ ኣማዞን ወሲዳትኒ ማለት እዩ። ኣብ ኣማዞን ክንደይ ኣሎ ዋጋ? ኣብቲ 19.90 ሳንቲምን ነይራ፣ ኣብ ኣማዞን ከዓ 39.90 ሳንቲምን ይብለና ኣሎ። ድሕሪኡ እንታይ ንገብር? ኣብዚ ባይ ናው ንብል ዘላ ክሊክ ንገብር። ረእይዋ ክንደይ ተቐይራ? 19.95 ሳንቲም፣ ከምቲ ናይቲኣ ማለት እዩ። ዳርጋ ፍርቂ ዋጋስ ጎዲሉ ማለት እዩ። ፍርቂ ዋጋ ጎዲሉ ዳርጋ ማለት እዩ። ከምዚ ጌርና እቶም ብብዝሒ ብሽቴለ ንገብር ካብ ኣማዞን ብፍርቂ ዋጋ ካብ ኣማዞን ክንገዝእ ንኽእል ኢና ማለት እዩ። ከምዚ ጌርኩም ክትዕድጉ ካብ ኣማዞን ትኽእሉ፣ ብጣዕሚ ሽፓረን ትገብሩ ማለት እዩ። ብዙሕ ገንዘብ ትዕቅቡ፣ ከምኡ እውን ዝተፈላለዩ ሰባት ክህልዉ ይኽእሉ እዮም። ከማኹም ዝገዝኡ ኣዕሩኽትኩም መሓዙትኩም ሼር ብምግባር ካብ ብዙሕ ገንዘብ ምኽፋል ከተገላግልዎም ከምዚ ጌርኩም ትኽእሉ። 50 ፐርሰንት ማለት እዩ። ሽፓረን ጌርኩም ማለት እዩ። 50 ፐርሰንት። ብዙሓት ሰባት ኣለዉ። ናብ መሓዙትኩም፣ ናብ ኣዕሩኽትኩም፣ ናብ ካልእ ስደድዎ። ከምዚ ጌርኩም ክትዕድጉ፣ ከምዚ ጌርና ብፍርቂ ዋጋ ክንዕድግ ንኽእል። እዚ ኣፕሊኬሽን ብጣዕሚ ተጠቀሙላ፣ ብጣዕሚ ሓጋዚት ኮይና ረኺበያ ኣነ። ብጣዕሚ ከምዚ ጌርና ብዝደለናዮ ዓይነት ብሽቴለን ክንገብር ንኽእል ማለት እዩ። እቲ ዘይረኸብናዮ ከዓ ኣብዚ ላዕሊ ሰርች ብምግባር ጽሒፍና ክንረኽቦ ንኽእል። ሓደ ሓደ ክልተ ድማ ኣሎ። ኣብዚ ዝረኸብናዮ ኣብቲ ናይ ኣማዞን ዘይንረኽቦ ኣሎ። ንሱ ድማ ክንገድፎ ንኽእል ማለት እዩ። ተዘይጸኒሑ ኣይጸንሐን ማለት እዩ። እንተሎ ድማ ክጸንሓኩም እዩ። ከምኡ ጌርኩም ክትዕድጉ ትኽእሉ ኢኹም ማለት እዩ። ከምኡ ጌርኩም ንኣዕሩኽትኩም መሓዙትኩም ሼር ብምግባር ተሓባበርዎም፣ ካብ ብዙሕ ምኽፋል ተገላግልዎም ማለት እዩ። ናይ ሎሚ ሒዘልኩም መፂአ ዝነበርኩ እዚኣ ትመስል። ካልኣይቲ ድማ ሓንቲ ሕፅር ዝበለት ሒዘልኩም መፂአ ኣለኹ። ንሳ ድማ ብዛዕባ ናይ መድሃኒት ማለት እዩ። ብዙሓት ሰባት መድሃኒት ንስድራና ንሰደሎም ደሊና፣ ኣብ ወረቐት ከዓ ብዘይ ወረቐት ከተውፅእ ኣይትኽእልን ኢኻ። ኣብዚ ዶችላንድ ሕጂ ንኣብነት ብዘይ ወረቐት ዝኾነ ነገር መድሃኒት ክትገዝእ ካብ ፋርማሲ ኣይትኽእልን ኢኻ ማለት እዩ። እቲ ናትካ ዶክተር መድሃኒት የእዝዘልካ፣ በቲ ወረቐት ሒዝካዮ ከይድካ ኢኻ ትገዝእ ማለት እዩ። ከቢድ እዩ። ብፍላይ እዚ ኣብ ቤት መድሃኒታት ኣሎ፣ ክትገዝኦ ክትረኽቦ ዘይትኽእል ኣሎ ማለት እዩ። ኣብ ፋርማሲ ብዘይ ወረቐት ከእትዉኻ ወይ ክህቡኻ ዘይክእሉ ኣሎ፣ ብዙሕ ኣሎ። ሕጂ ከምኡ ከዓ ዝተፀገምኩም ሰባት ናብ ሰብ፣ ናብ ኣሕረብትኩም፣ ናብ ቤተሰብኩም ድዩ ዋላ ገለ መድሃኒታት ክትሰዱ ምስ ትደልዩ ካብዚኣ ኣፕሊኬሽን ክትዕድግዋ ትኽእሉ ማለት እዩ። ኣብዛ ኣፕሊኬሽን ብምእታው ኣብዚ ዝደለናዮ ዓይነት መድሃኒት ብምፅሓፍ፣ እቲ ኣድልዩና ዘሎ መድሃኒት ብምፅሓፍ ክንዕድግ ንኽእል ማለት እዩ። ብዙሕ ዓይነት መድሃኒታት፣ ኩሉ ዓይነት መድሃኒት ኣሎ። ካብዚ ክንዕድግ ንኽእል፣ ፀገም ዝበሃል የብሉን ማለት እዩ። ተኻቢሎም ኣብ ገዛና ከምፁልና እዮም ማለት እዩ። ከምኡ ጌርኩም ክትዕድጉ ትኽእሉ ኢኹም። እቶም ብዙሓት ሰባት ዝሓተትኩም ማለት እዩ። ሓደ ክልተ ሰባት ሓቲት የዕሊልኩም ነይርኩም። መድሃኒት ከምዚ ጌርካስ ካብ ፋርማሲ ኣይፍቀድን እዩ ብዘይ ወረቐት ገለ ኢልኩም ነይርኩም። ብፍላይ ናይ ኣዝማ ገለ መለ ኢልኩም ሓቲትኩም ነይርኩም ሰባት ብዙሓት። ከምዚ ጌርና ኣብዚ ብምእታው ሰርች ጌርና እቲ ዘድልየና ክንገዝእ ንኽእል ማለት እዩ። ሕራይ፣ ቴንክ ዩ ስለቲ ጽን ኢልኩም ምስማዕኩም ካብ ልቢ እየ ዘመስግነኩም። ወይ ምስ ትረኽብዎ ድማ ኣብ ሳብስክራይብ ምግባር።